ኣብ ህይወትካ ኩሉ ነገር ተታሒዙ ዝጠፍ ዘሎ ኮይኑ ምስተሰማዓካ እግዚአብሔር ኣምላኽ ግና ሓንቲ ዓባይ ምስጢር ከምዚ ዝነግረካ ኣሎ። ኣብ ቅዱስ ወንጌሉ ኣብ ዮሐንስ ወንጌል ምዕራፍ 14 ቁጥሪ 27 ከም ዝብል ሰላማይ ሓድግኩም ኣለኹ ሰላማይ ይህበኩም ኣለኹ እቲ ኣነ ዝህበኩም ዘለኹ ሰላም ከምቲ ዓለም እትህበኩም ሰላም ኣይኮነን ልብኹም ኣይሸበርን ኣይፍራሕን ኣለና። እዚ ቃልሲ እንታይ ማለት እዩ? ዓለም ሰላም እትህበና ኩሉ ነገር ጽቡቕ ክኸውን ከሎ ጥራይ እግዚአብሔር ኣምላኽ ዝህበና ሰላም ግና ከምኡ ኣይኮነን። ናይ ኣምላኽ ሰላም ኣብ ማእኸል ማዕበል ኣብ ማእኸል ሽግርን ሕማምን ኮንካ እትረኽቦ ዓይነት ሰላም እዩ። ሎሚ ዘለኻዮ ኩነታት ብጽንኩር ማዕበል እንድሕር መሲልናዮ ናብቲ ማዕበል ኣይትጠምት፣ ናብቲ ሰላም ዝበካ ኣምላኽ ጠምት። ንሱ ኣብ ማእኸል ማዕበል ኣብ ማእኸል ፈተና ኮንካ ኣጆኻ ኢሉ ሰላም ልብኻ ክወርደልካ እዩ። ስለዚ ልብኻ ኣይፍራሕን ኣይሸበርን።